የቐኒለይ፣ ክብረት ይሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትና ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ? መደብ መን ይኽእሎ ንዝተፈላለዩ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም እትቐርብ መደብ እያ። ክቡራት ተዓዘብቲ፣ ኣብ ናይ ሎሚ ክፍትኖ መሪጸ ዘለኹ ሞያ ንዓኹም ንምልላይ ክፍትኖ ደልየ ዘለኹ ሞያ ናይ ማቶኔላ፣ ማለት ናይ መንደቕ ማቶኔላ፣ ነዚ ንኽፍትን ኢለ እየ ተበጊሰ ዘለኹ። ሕጂ ዘለኹዎ ቦታ ክሕብረኩም፣ ዘለኹዎ ኣብ ከተማ ኣስመራ ቀጽሪ ሚኒስትሪ ዜና ተረኪኑ ኣብ ዝርከብ ሓደ ህንጻ እናተሰርሐ እዩ። ናብዚ ብምኻድ ምስ ገለ ሞያውያን ነዚ ስራሕ እዚ ክፍትኖ እየ። ተኸታተሉኒ። ሰላም ሰላም። ደሓን ዶ? ደሓን ዲና? ከመይ ጠና? ከመይ? ጽቡቕ። ኩሉ ሰላም ድዩ? ሰላም እዩ። ኣምላኽ ይመስገን። ከመይ ኣሎ ስራሕ? ስራሕ ደሓን እዩ። እዛ ሞያኻ ብኛው ኮይነ ብዝረኣኹዋሲ ኣፈይ ማ ከም ዕጎኒ ጸኒሑ። መጢጣትካ ዶ? ኣረ። መጢጣትካ። ትኽክል። ያ። ክቡራት ተዓዘብቲ፣ ከምቲ ዝበልኩኹም፣ ሎማዓንቲ ብፍላይ እቶም ኣብ ናይ ቅርጻ ወይ ከዓ ከምዚ ዓይነት ናይ መንደቕ ነገር ኣዝዩ ዓብዪ ግዳስ ዘለኩም መንእሰያት፣ ሎሚ ጆኹም ደይክፈሎ ንዓኹም ዝኸውን ብሉጽ ሞያ እየ መሪጸ ቀሪበ ዘለኹ ማለት እዩ። ፍቓደኛ ዲኻ? እዋ፣ ጸገም የለን። ክብረት ሃበለይ፣ ክብረት ሃበለይ። ሕራይ፣ እሞ እናሰራሕና ናዕልልና ኸዓ። ሕራይ። እሞ እስከ ምስ ተዓዘብቲ ስምካ ከተላሊና መን ክንብል? ሽመይ በረኸት ተኽለ እበሃል። በረኸት ተኽለ? እዋ። ሕራይ፣ ሞያ እንታይ እዩ? ሞያ ናይ ምንጻፍ ማተኔላ። ምንጻፍ ማቶኔላ? እዋ። ሕራይ፣ ሕጂ እዚኣ ማቶኔላ ናይ ምንታይ ማለት እዩ? ናይ መንደቕ? እዚ ናይ እምኒ ናይ ቅርጻ ማለት እዩ፣ ናይ ፓቻሪታ ማለት እዩ፣ ናይ ተፈጥሮ እምኒ። ከምኡ ምልጋማት ምስ ናይ ማተኔላ ስርሓት እተሓሓዘ እዩ። ኦኬ። እዚ ሞያ እንታይ ይበሃል ኢልካ? ምንጻፍ ማተኔላ እንዲ ስራሐይ ንዓይ። እዋ። እዚ ኸዓ ምስኡ እተሓሓዘ እዩ። ከምኡ እተሓሓዘ እዩ፣ እዋ። ሕራይ። ሕጂ እዚ ናይ ተፈጥሮ እምኒ ማለት እዩ እዚ። እዚ ናይ ተፈጥሮ እምኒ። እዋ። ሕጂ ካብቲ ናይ ምድሪ ነንጽፎ ማቶኔላ፣ እዋ። እዚ እንታይ ትፍልልዩ? ተፈጥራዊ ስለ ዝኾነ? ተፈጥራዊ ስለ ዝኾነ እቲ ዲዛይን ካብ ዝሓይሽ ቁሩብ። ዝሓይሽ። ከምዚ ንክትሪኦ ኣብ ደገ ማለት እዩ። እዋ፣ እዋ፣ እዋ። ኣብ ውሽጢ እውን ዝስራሕ እንድዩ ሕጂ። ዋላ ኣብ ዓበይቲ ገዛውቲ ሕጂ ኣብ ሳሎን ኣብ ገለ መለ ሕጂ ገብሩ እዮም። ኦኬ። እተን ዓንድታት ገለ መለ እዋ። ተለሚዱ ኣሎ ሕጂ። እዋ። እምበር ቅድሚ ሕጂ ብዙሕ ኣይፍለጥን ነይሩ ስራሕ። ሓቂ። እዞ በዚ እምኒ እዚ እዋ። ብዙሕ ኣይፍለጥን ነይሩ። ሕጂ ሕጂ ግን ዳርጋ ናብ ከም ዝቕየር ኣሎ ኩሉ ስራሓት። እዋ። ብዙሕ ሰብ ለምዶ ኣሎ ሕጂ ስራሕ። ጽቡቕ። እሞ ነዚ ሞያ ክንደይ ዓመት ሰሪሕካሉ በሬ? እዋ፣ ነዚ እኳ ደሓነ፣ ማቴሪያል እንደ ዘንጽብ ዝያዳ። እዋ። ዳርጋ 8 ዓመት ሰሪሐ። 8 ዓመት ኢኻ ደሓን ትብል ዘለኻ? ነዊሕ። ክቡራት ተዓዘብቲ፣ ኣነ ወላ ሓንቲ እዚ ወላ ኣብዛ ዓመት እዚኣ በኻ ረሲዐያ ጸኒሐ። ናይ ማርሻቤዲ ፈቲነ ነይረ ምንጻፍ። ብዘይካ ካልእ ዝኾነ እንዶ የብለይን በዚ ማለት እዩ። ስለዚ 8 ዓመት ኣነ ዝኾነ ተመክሮ የብለይን። እዋ። ስለዚ ገለ ነገር ክቡር ነገር ዝማቐሎ ክህልወኒ ካባኻ በረኸት ሓወይ። ጸገም የለን። እስከ ምሕራይ እዚ ከመይ እዚ ስራሕ? ከመይ ማለት? እዚ ስራሕ ማለት ንምስርሑስ ከመይ እዩ ከቢድ? ካብ ካልእ ፍልይ ዘብሎ ኣብ ምስርሑስ እንታይ? ምጽራብ ኣሎ፣ ገለ ኣሎ መስለኒ። ኣብ መሓሽ እዚ ቁሩብ ሓሽ ካብቲ ናይ ማተኔላ ስራሕ። ብኸመይ? እዚ ቀልል ማለት እየ። እዋ። ማለት ብዙሕ ትሪኦ እንታይ ሽሙስ የብሉን። እዋ። ዋላ ሓንቲ ሪጋይ ትሪኦን ኢኻ፣ ሊበለይ ትሪኦን ኢኻ፣ ገለ መለ ኖርማል ከምዚ ናይ ተፈጥሮ ንኽመስል ተባሂሉ ተዳለየ እዚ ሕጂ። እዋ። እቲ ስራሕቲ ናይ ተፈጥሮ ንኽመስል ማለት እዩ። ከምዚ ኣብኡ ከሎ ናይ ሰብ ዝሰርሖ ዘይኮነሲ፣ እዋ። ከምዚ ኣብኡ ከሎ ምሻሎ። እዋ። ከምኡ እዩ። ካብኡስ ካብቲ ናይ ማተኔላስ ቁሩብ እዚ ፍኹስ ዝብል እዩ ኣብ ኣሰራርሓ ማለት እዩ። ኣሃ። ራይት። እሞ እስከ እዚ የማን ገለ እዚ ኸ ካበይ ይመጽእ? እዚ ካብ ዝኾነ ቦታ ስቕ ኢልካ ኣልዒልካ ዲኻ ተምጽኦ ወይስ ዝተጸንዐ ና፣ ና። ዝተመርጸኒ? ኣይኮነን። ኣብዚ ከባቢ ድርፎ እዋ። መንገዲ ባጽዕ ማለት እዩ። እዋ። ኣብኡታት እዩ ዘሎ ሕጂ እዚ እምኒ። ኣብ ኩሉ ቦታ፣ ብዙሕ ቦታ ብቐሊሉስ ኣይትረኽቦን ኢኻ። እዋ። ኣብኡ ዝያዳ ዝርከብ ኣብዚ ናይ ድርፎ እዋ። መንገዲ ነፋሲት ዘሎ ኣብኡ ኣብቲ ጎቦ ኣብኡ እዩ ዝርከብ እዚ እምኒ። ሕራይ። እሞ እስኪ ከመይ ትረኽቦ እዚ ሞያ? ሞያ እስኻ ነዚ ክሰርሖ እስኪ ከመይ? ዋ፣ ጽቡቕ፣ ኣነ ደሓን እየ፣ ሞያ ስለ ዝሰራሕኩሉ እቲ። ንዓይ ዋላ ሓንቲ ጽቡቕ። እስከ ናይ መጀመርታ ስራሕካ እዚኣ ክሰርሕ ከመይ ነይራ ተመኩራ? ኢድካ ገለ መለ ከመይ ነይሩ? ደሓን እዩ፣ ጓንቲ ገለ ስለ ትገብር ኣብ ኢድካ ደሓን እዩ። ኣሃ፣ ገለ ጓንቲ ስለ ትገብሮ ተጨኒዕካ ገለ ኣይትፈልጥን? ምጭንዳሕ ዝያዳ ኣብ ማተኔላ ኢኻ ተጨንዳሕ እምበር ኣብዚ ደሓን እዩ። ኣይጭንዳሕን ኢኻ? እዋ፣ ኣብ ማተኔላ። ጽቡቕ። እሞ እንታይ፣ እዛ መደብ ትከታተላ ዶ ትኾን፣ መደብ መን ይኽእሎ? እዋ፣ እዋ፣ እከታተላ እየ። ዋ። ኣብ ጽናሓትኒ ማለት እዩ። ኣብ ጽናሓትካ። ስራሕ ኣብ ዘይብለይ ሰዓት እዋ። ይከታተላ እየ። ሕራይ፣ እሞ እስከ እንታይ ኣለካ ርእይቶ ብዛዕባ? ብዛዕባ ብጣዕሚ ጽቡቕ እምበር መሃሪትን ኣዘናጋዒትን እያ። ኣሃ። ፈትዋ ኢና ኩላና። ፈትዋ ኢኻ? እዋ። ፈትዋ ኢኹም ከኣ። ርዳእኒ፣ የቐንየለይ፣ ክብረት ሃበለይ። እሞ እስከ ናብ መንእሰያት ሞያ ንምውናን፣ ሞኻ ከምዚ ምሽ ሓደ ደይኮነ ክልተ ሰለስተ እውን እንተገበርካስ ኣይጽላእን። እስከ እንታይ ኣለካ ርእይቶ ክንህቦ ንኽእል? ዋላ ሓንቲ ሞያ ዳሞ እንዳ ኣብ ኢድካ ዝጸንሐ ነገር ሲ፣ እዋ። ጽባሕ ንግሆ እንታይ የጋጥመካ ስለ ዘይትፈልጥ ሲ፣ እዋ። ሞያ መሓዛ ዝመስሎ ነገር የብሉን። በቲ በቲ ህይወትካ ትቕይረሉ ኢኻ። እዋ። እዋ። ነብስኻ እውን ትኣልየሉ ኢኻ ኩሉ። ሰሚዕኹማ እንተሊኹም ነግረኩም ኣሎ። ክልተ ሰለስተ ሲ ሞያታት ተሓዝካ ሲ ንዝኾነ እዋን ይጠቕመካ እዩ። ህይወትካ ኸኣ ትቕይረሉ ስለ ዝኾነ ሲ ሞያ ኣይንንዓቕ እብለና ኣሎ ማለት እዩ። በረኸት ኣዚና ኢና ነመስግን፣ ኣቐኒልና ክብረት ሃበልና። እዚ ምስራሕ እንታይ ናይዚ ከቢድ ኣሎ? እስከ ነዚ ንምስራሕ ሲ ከቢድ ሸነኹ እንታይ? ኣብ ኩርናዕ ድዩ? ኣብ ምንታይ እንታይ ኢኻ ትጥንቀቐሉ ነዚ? እወ፣ ዝያዳ ኣብቲ እዚ እኮ ኣብ ከሎ ስለ ዝጭደድ ደሓን እዩ። እወ። ኣብተን ኣለዋ፣ እተን ኣርባዕተ ዓንጎሎ ዝስራሕ ኣለዋ፣ ብስኳድራ ሒዝካ ዝስርሐን። እወ። ናይ ኣንግድን በዚ ሞላ ዲስኮ ጌርካ ስለ ትቆርጾ፣ እወ። ኣብኡ ቁሩብ ክብድ ይብል እዩ። ኣሃ። ኣብኡ ሓደጋ ከጋጥመካ ይኽእል፣ ኢድካ ንምሕራድ ገለ ማለት እዩ። እወ። ብሞላ ዲስኮ ስለ ትቆርጾ፣ እወ። ኣብኣ ቁሩብ ክብድ ትብል እያ። እዚ ሕጂ ናይ ደገ ስለ ዝኾነ ደሓን እዩ። እወ። እምበር ኣብ ውሽጢ ብዝያዳ ከ ደሓን እታ ናይ ውሽጢ ክንሰርሓ ከለና ትመጽእ ትኸውን። እወ። እሳ ትሪኣ እያ። ኣብኣ ደሓን ብማሽን ትዕረ ስለ ዝኾነት፣ እወ። ኣብኣ ዝያዳ ትሪኣ ኢኻ ደሓን። ናይ ውሽጢ ኸኣ ኢሉኒ ኣሎ፣ ብዚ ብደገ እዩ ተሰሪሑ ዘሎ። ብውሽጢ ኸኣ እታ ናይ ኳድራቶ ዝበላ ንዓኻ ክፍትና እየ፣ ጸገም የብለይ። ሕራይ፣ እሞ ኣነ ክፍትን ደልየ ኣለኹ። ቅድሚኡ ግን ነቲ እምኒ ካበይ ኢኹም ትምጽኦ? ከመይ ገባብ? ቅድሚ እዚኣ ከምዛ ትገብራ ዘለኻ ንምግባረይ፣ እወ፣ እንታይ ተዳሉ? ትጨድድካ ከዳሉኻ ናብቲ ቦታኻ ክትወስደን ደልየ ኣለኹ። ናብዚ ሕጂ እምኒ ኣምጺኹምሉ ዘለኹም ቦታ። እዋ። ከመይ? ንዓና ኢና። ንኺድ ዶ? ዳሞ፣ ዳሞ። ሕራይ። ዳሞ፣ ዳሞ። ጓንቲ። ሄይ! እዚ እቲ ካብቲ ጎቦ ብትኽክል ከምዚ ኢሉ ይወርድ። ኣሃ። ብኸምዚ ኢኻ ተምጽኦ ማለት እዩ። እዋ። ፈንቂልካ ስለ ተምጽኦ እዚ ኣብዚ ኢኻ ተዐርዮ። ሕጂ ብሰብ እዩ ከምዚ ዝግበር። እዋ፣ ብሰብ እዩ። ማሽን ገለ ኣይኮነን። ማሽን ኣይኮነን። ብሰብ እዩ ዝፍንቀል ዝያዳ። ግን ኣብዚ እምነ ትርድኦ። እዋ፣ እዚ ገና ኣይተቆርጸን። እዚ ባዕሉ ከምኡ ዝኾነ እዩ። ንባዕልና ጨደድናዮ ኢና። ኣሃ። ኣብ ማሽን ገለ ኣይኣተወን ገና። ኣብዚ ክትርድኦ ዘለካ ግን ብዙሕ ዓይነት እምኒ ዘሎ። ኖርማል እምኒ ኮንካ ተምጽእ። ኣሃ። ሕጂ ኣሎ፣ ዝሕብረካ ኣሎ ሕጂ። ከም ሕንጻጽ ዘለዎ ተኾይኑ ዝጭደድ እዩ ማለት እዩ። ከም እዚኣ፣ ኣሃ። ሓዛ እዚኣ ክትሪኣ። ራይ። በቃ ብዙሕ ዓይነት እምኒ ስለ ዘሎ፣ እዋ። እቲ ኖርማል ኣይኮንካን ተምጽኦ። እዚ መስመር ዘለዎ፣ ሕንጻጽ ዘለዎ ኢኻ ከተምጽእ። ኣሃ። ዝኾነ ዓይነት እምኒ ክጭደድ ኣይክእልን እዩ። እዋ። እዚ ፍልይ ዝበለ እዩ። ሓዘለይ እሞ ክትሪኣ። ያ ሕጂ የምረካ እዩ። ሄይ። እዚ ኖርማል እምኒ ከምዚ ክጭደደልካ ኣይክእልን እዩ። እዋ። እዚ ናቱ ሕጂ ሕንጻጽ ዘለዎ ማለት እዩ። እዚ ላዕላ እዚኣ ሕጂ ኖርማል ኣብ ኩሉ ኣታዊት እያ እዚኣ ላዕላ። እዋ። ጸገም የብሉን። እዋ። ሕጂ እዚ ገጅፍ ስለ ዝኾነ ኣብ ማሽን ስለ ዘይኣተወ እምበር፣ ኣሃ። እተን ሓጸርቲ ሕጂ እዚ ኣብ ሰለስተ ቦታ ገለ ትጨዶ ትኽእል ኢኻ። ኣብ ማሽን? ኣብዚ ኖ፣ ኖ፣ በዚ እምበር፣ በዚ ማርቴሎ ትቀርብልን? ኣሃ። ክትጨዶ ትኽእል ኢኻ እዚ። እዋ፣ እዋ። ኣብ ማሽን ክኣቱ ኮይኑ ብነዊሑ ኣትዩ፣ እዋ። ኳድራ ተቖሪጹ እንደገና ክትጨዶ እኒኦ። ግን እዚ መስል ኣመጻጽኡ። ራይት። ኣብዚ ክንጨድድ ዶ? ፈትን እሞ ደኣ ጽናሕ፣ ከምጻልካ እሞ። ሕጂ ኣብ ማእኸል ኢኻ ትሃርመን። ሕጂ እዚኣ ድማ እንዳፈተንካ እዩ። ሕጂ እቲ ገሊኡ ዝጭደድ ኣሎ፣ እዋ። ገሊኡ ዘይጭደድ ኣሎ እሞ። ዝኣክል ማለት እዩ። ያ፣ ተቐዲሑ ክጥዑይ ኢዳ። በዓል ሕንጻት በዓል ሕንጻት ረኺብካ ኮንካ ኢኻ። በዓል ሕንጻት እዋ። ደሓን እንተ ረኺበ ኸኣ እቶም ሓጓዶ እምኒ ኸኣ ኣጆኹም ክንፍትን ኢና ምሳኹም። ጥራይ ቁሩብ እዛ ሕቖኻ ጥራይ ይምሓርካ በሉ። ደሓን ኮፍ ኢልካ ስራሕ እዩ፣ ጸገም የብሉን። እዋ። ብቐዳማይ ኣብዛ እንዳ ማቸላ ከይደ ሰሪዐ፣ ቃንዛ ክሳዕ ሕጂ እያ ዘላ። ሕቖይ ወላ እዚ ሰለፈይ። ኣዘኪሮምኻ ድዮም? ዋዕ! እዚ ነዚ ይመስል ማለት እዩ፣ እንታይ ሽሙ? ካልኣይቲ ኸ ክንደግም ዶ ወይስ ከመይ? ሓራይ፣ ካልእ ዓይነት ከ ክንደግም ኢና ካልኣይቲ። ሕጂ እታ እምንኻ ነናቱ ሕብሪ ኣለዎ፣ ርኣ። እዚ ብጫ ኣሎ፣ እዚ ጸሊም ኣሎ። እንታይ ኣለዎ? ኣብኡ ፈላለዩ፣ እቲ እምንኻ ሕብሪ ዋላ ፈላለዩ፣ ርኣ። እዋ፣ እዋ። እዚ ሕጂ ብጭው ዝበለ እዩ። እዋ፣ ብጭው ዝበለ እዩ፣ ዋላ እቲ ሕብሩ። ግን ጸሊም። ዝኾነ ኮንክሪት ሕጂ ባዕሉ መልክዕ እዩ። እዋ። ዝተተኮሰ ደሓር እዋ። ምስ ተለኸየ ሕጂ እዚ በዓል ኣብ ግርማ ኣብዚ መልክዕ ኣለዎ። ይልከ ድዩ ደሓር ካዚ? ኮፓ ለትለኸኻ ደሓር ምስ ወዳእኻ። ንምንታይ ከብረቕርቕ? ከብረቕርቕ፣ ካብኡ ንኸይፍሕሹ ማለት እዩ። ኦኬ፣ ኦኬ። ኣሁን ክርያ። እሞ እንታይ ዝያዳ ሒዝና እንዲና ክንከይድ? ደሓን ኣብኡ ኣለና። ኣብኡ ኣለና። እወ፣ ጸገም የለን፣ ተተማላእና። ዳሞ። ዝያዳ እቲኣ ምስ ሓጽበት ገለ መለ ክትሪኣ እንዲኻ። እወ። መምህረይ፣ ቅድሚ ተው፣ ወንበርኩም ሕዙ። ደሓን ንዓስኻ ኮፍ በል እሞ ሕጂ ኣብዚኣ ትብትን። ሕራይ? እዚኣ ዕሙቕ ዝበለት ሕጂ እዋ። ብውሽጢ ኢኻ ትገብራ። እንትን ደገ ከይትወፀካ፣ እዋ። እዋ። እዚና ማዕጥኻ ማዕረ ክመልእ ኣለዎ ኩሉ። ኩሉ። ከም ቦትኡ ዲኻ። እንድሕር ደኣ ዓመቕ ኣሎ፣ ቁሩብ ትውስኽ ኣላ ኢኻ። እዋ። እንድሕር ኖርማል ኣሎ ግን ሓደ ዓይነት ኢኻ ክትገብረላ። ይኣኽለካ ሕጂ ኣብ ኩሎም ጠበጣሕዮም። እዚኣ ሕጂ ቁሩብ ዕግል ኣብለላ፣ ምእንቲ ከይትሓርቀካ። ና፣ ና፣ ናብ ድሕሪት ኣብላ። ኣሃ። ድሕሪት ኣመሳስል። ና፣ ዝያዳ ምስ ኣልገብካ ትሪኢኻ። ሕጂ ቦታ ክተልግባ ከለኻ ግን፣ እታ ጋጋ ክትሪኣ ኣለካ። ክገፍሕ የብሉን። እዋ። ከምዚ ዓይነት በቃ። ምስ ካብቲ እምኒ ክረሓቕ የብሉን ብዙሕ። እዋ፣ ምሳና ኣረግ። ክትሃርም ከለኻ ኣብዚ ድግፍ ኣብላ። ሕጂ እታ ጎማ ማርቸሎ ጌርካ ቀስ ጌርካ። ንሓንቲ ምስ ሓዝካ ግን ክነቓነቐካ የብሉን። ንኸይወድቕ። ኣይትፍራሃዮ፣ ፍራም። ግን እዚ ኸዓ ቁሩብ ክመሳሰል ኣለዎ፣ እዚ ታስኬሎ ቁሩብ ፍራም ኣቢልካ። ኮና ዳ፣ ጠጠው ትብል፣ ኣሃ። ክቡራት ተዓዘብቲ፣ ኣይገርመኩምን? ብየማን ገለ ቁሩብ ክሰርሕ ጀሚረ ኣለኹ። ግን ዝቕብቅብ እናበለኒ። እየን ሕጂ ጽርግ ኣብል። እዋ፣ እዋ። ናሁ፣ ንትኽል ግበሮ። ኦኬ። ድሓር ስኮ ስለ ዝምላሱ። ደሓን ተንቀጠልካ ዋላ እታ። ዋላ ሓንቲ። ለግስ በል ዋላ ሓንቲ። ሕጂ ኣብ ከምዚ ጸቢብ ቦታ ክትረክብ ከለኻ ኸዓ፣ እዋ። ከምዚአን ንኣሽቱ ኩሉ ዓይነት ዲዛይን ስለ ዝኾነ ጸገም የብሉን። እዚኣ ንእሽተይ። በዚ ዋላ እንዳወዳእካ ትመጽእ እንዲኻ ወይ ከኣ ንሓንቲ ዝኾነ ክትገብረሉ ትኽእል ኢኻ። እዚኣ ትብር ኣቢላ ማለት ከለ ጌርካ ኣጫፋ። ነታ ቦታ ከም ትሽፍነልካ ጌርካ ኣብ ግባእ ንሓንቲ ቁርበት ኣለኩም። ኣብዚ መንጎ ካብ ትእቱ፣ እዎ። ከምኡ እንዳወሰብካ ምኻድ። በቃ፣ በቃ፣ ኖ፣ ኖ፣ ጽቡቕ ኣሎ። ስለ ዝህረም ደሓር፣ ወፂ ደሓር። ትር ኢሉ ተሓዘ ኢኻ ደሓሽ። ሰላም ማላ፣ ሰላም ማላ። ኣለኹ። ካብቲ ባሕሪ ከምላ ጌርካ ምንታይ ዘድልየካ ኣብዚ? በይነይ ዘለኹ ኣነሲ። ኣጆኻ። ኣጋዚ ዝኾነኒ። ኣጆኻ። ደሓን ባንያ። ዜናይ ስራሕ ኣቢለ ናባኻ። ትሰርሕ ነርካ ዳ ቅድሚ ሕጂ? ኣበ። እንታይ ዳ? መጀመርታ እኮ ኢለካ። በረኸት። ዳለና እንዳ ኸድካ ዳ። ተስጉበና ኢኻ ግዲ። ኣጆኻ፣ ሕጂ ሰትያ። ሕጂ ጥራይ። ከይተስጉበና ጥራይ። እዚኣ ቀጣን ስለ ዝኾነት፣ ካብቲ በዓቲ ኣብዝሕ ተብለላ። ምስዚአን ክትመሳሰል ምእንቲ። ተቐላላ። እወ፣ እንደ ተሃሪሙ ክወፅእ ደሓር እኮ። በቃ፣ ከማን። ኦኬ። ኦኬ። ብማንካ ዋላ ህረማ። ፎኪስ እንድያ። በዚ ማዕኮራ። በዚኣ እንድሕር ጠሊቓትካ፣ በዚኣ ኢኻ ትሃርማ። እዚኣ እንድሕር ጠሊቓትካ፣ በዚኣ ኢኻ ትሃርማ። ፈንዋ እዚኣ ዳሕና ኣይትወድቕና ሕጂ። ኣይትፍቀጣ እዚኣ ሕጂ። እዚኣ ከይጠቐጥካ ኣብዚ ህረማ፣ እዚኣ ተጠልቀ። ኦኬ። ተኺድ ደሓን ናብኻ። በዚ እንደገና ትኣስር። ኣስር ትፈጥረላ ማለት እዩ። በዚ ጠሊቓ ስለ ዘላ ሕጂ በዚ ኢኻ ትኣርም፣ እዚ ማዓሰራ ግምጠል ትብለልካ። እዋ። ስእሊ ቀሽካዓና ይመጽእ እምበር ሰርሕ ነይሩ እንዲኹን ማኝ። ቀሽካዓና መጺኡ። ያቕላ በላ ጅረ። በሪ ሓወይ፣ ኣነ ብጣዕሚ እንደ ፈቴካ ዘለኹ። እንታይ ቀሽካዓካ ወደይ ሸኺዑ ዘለኹ። ተማሃሮ ከይተምጸና ክኢላታት ሒዝካ መጺኻ ባዕልኻ። ዋይ፣ ስራሓት ሚካኤል ክንደይና እንታ። ኣስያዳ ትጅምር። ተቐደም። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ዋ፣ ትሽዓተ፣ 10። ቆልዓ እንጀና ኢና። ወገን ሓወይ፣ ዝቐለሉ ዶ ከመይ? ወይ በቃ፣ ናና፣ ካብ ጽባሕኻ። ዋ፣ ክቡራት ተዓዘብቲ። ዋ፣ ዋ፣ ዋ። ክንደይና ጌርና ዘለና? ክንደይ ኣንጺፍና ኣለና? 10 ሓባ ጌርካ ኣለኻ። 10 ሓባ። ዋ። ዘሐጉስ ከ ደስ ኢሉኒ ክገርመካ። ናይ ብሓቂ? ብጣዕሚ። ደሓን እዩ። ብዙሕ እንታ ሽማ ኣትኒ። ሓደ ክልተ ግዜ እንድሕር ሰሪሕካዮ ተወዲእኻ። ጽባሕ ሰዓት ክንደይ ኢኻ ዘለኻ ኣብዚኣ? 8 ኣለኹ። 8። ኣዎ። ናይ ፍቕሪ ኣገልግሎት ብነጻ። ምኽንያቱ ብሉጽ ሞያ እዩ። ነዚኦም ከምዚኦም ሰባት ክንፈልጦም፣ ክብሪ ድማ ክንህቦም ሰናይ ስለ ዝኾነ። ሕራይ በሪ ሓው። ኣዎ፣ እሞ እንደገና። ከመይ ጸኒዕና? ሕጂ ናብ ፍርዲ ኢና ክንኣቱ ማለት እዩ። ኣሎ ዶ ኢለካ ተዓዘብቲ ባዕሎም ፍረዱ። ኣነ ግን ሓሊፈካ እየ። እስከ ድገመለይ። ኣነ ሓሊፈካ እየ። የስ! ሓሊፈ ኣለኹ። ተዓዘብቲ ኸኣ የዕሉ፣ ማለት ንሳቶም ከኣ ይፍረዱኻ ኢልዋ። ናትኩም ከኣ ፍርድኹም ሃቡ ደሓን። ሞያ ቀይር፣ ሞያ። ካልኣይቲ ሞያ ቀይር። ካልኣይ ሞያ ወስኽ ማለት እንዲ። ዝረሳዕኻዮ ነገር ኣሎ እሞ ማይክ ምስ ወዳእኻ ኸኣ እዋ። እዘን ዝስኮ ዝኾና እንዴን? እዋ። ነዚኣ ሕጂ ቁሩብ ማይ ኣቕጥን ኣቢልካ ገና ኣላ ደሓን። ኣላ ኣይተወደትን። መዳፊቱ ኩሉ ክትርኢ ኢለ። ጽቡቕ። እዚአን ከምዚ ንክኾና ማለት እዩ። ስኮ ዲኻ ኣለኻ? ነቲ መንጎ መንጎ ናይ ስኮ መደብ ኣሎ ማለት እዩ። እዚ ስኮ። በቲ በቲ እተን ማቴላ ነንሕደን ተሓዛልካ እየን። ሲሚንቶ እዩ ሕጂ ዝልከ ዘሎ። በቲ በቲ ኸዓ ነቲ መልክዕ ማለት እዩ። ምስ ወደእ እሳት ኣይረኣይን እዚ ንዃላት ናይዚ። ጸገም የብሉ። ኣሰር መምህረይ። ደሓን ኣይረኣያን ኮይኑ። ክጠፍኣ ኣለዋን ኩለን። ኣቤት። እተን ነዃላት ዝበሃላ ናይቲ መንደቕ ዋላ ክጠፍኣ ኣለዋ። ብኡ ንፋስ ኣትዩ ታሽሙ ከይገብሮ ከይፍንቅሎ። ማይ ኣብኣ ተድልየኒ ድያ ወይስ ጽቡቕ ኣላ? ደሓና። ኣዋ። በቃ፣ ሕጂ እቲ እንታይ ሽሙ ምስ ወዳእካ ጸቂዕካ፣ እተን ቢያካ ትኮ ገለ ምስ ገበርካ፣ እተን ማተኔላ ንበይነን ትሓጽበን፣ እቲ በዓቲ ምእንቲ ከይህልወን። ንበይነን፣ እንታይ ጌርካ ተድርየን ኢኻ፣ እተን በዓቲ። እንታይ ደሓር ኮፓሎ ስለ ዝሰቲ፣ እቲ በዓቲ ምእንቲ ኣብኡ ከይረአ፣ ቀስ ጌርካ ማይ ከየብዛሕኻ፣ ሓድሽ ስለ ዝኾነ ማለት እዩ። ተነቒጡ ምእንቲ ስለ ዝነቅጽ ደሓር ምእላይ ከይኣቢልና ኢና። በቃ ነተን ማተኔላ ባዕለን ፍልይ ኣቢልካ ንዐን ጥራይ። ቦስቶ ኮይና ሕጂ። ኣቤት? ቦስቶ ኮይና ሕጂ። ቦስቶ። እዚ ኮፓሎ ምስ ተለኸየ ነዚ ዓይነት ሕብሪ ይኽሕድ ማለት እዩ። ኦኬ፣ ነዚ ከምዚ ዘለዎ ማይ ከይነቐጦ ከሎ፣ እዋ። ዋላ ዝኾነ ማይ መፂኡ ዝኾነ ነገር ከርሶ ኣይክእልን እዩ። ያ ማለት እዩ። ሕራይ። በል እሞ መጠቓለሊ። ክኢልናዮ ኣይከኣልናዮን። እዋ፣ ባይ ደኣ እንታይ እንዳኻ ሓሊፍካ? ተዓዘብቲ ኢኻ ተሪፍካ ዘለኻ ሕጂ። ተዓዘብቲ ናትኩም ዘለኩም ኣቐዲምና ሓቢርናኩም ኣለና። ዝኾነ ነገር ማለት ባህ ዘይበለኩም ተኾይኑ ደሓን ወላ ጸሓፉልና። ግን ክኢላ በዓል ሞያ ዝኾነ በረኸት የሕሊፍኒ ኣሎ ማለት ክኢለ ኣለኹ። በሪ ሓወይ ኣዝየ ዘመስግን። ኣለካ። እዋ። ብሉጽ ዝኾነ ሞያኻ ኣለካ። የቐንየልና። ኣዝየ ዘመስግን፣ የቐንየለይ። በዚ ኣጋጣሚ ኸዓ ከመስግኖ ዝደሊ ሰብ ኣሎ። ሕራይ። ተጠቀም። ሓውና፣ ዓቢ ሓውና ኣሎ መምህር ናሽዋ። እዋ። እዚ ደራየና ማለት እዩ። ንዓኡ ከመስግኖ ደሊ። መምህርና ማለት እዩ ሸዋ። ሕራይ። ሰሚዕዋ ኣሎ። ያዳኖ የቐንየልና በለልና። ሕራይ፣ ሕራይ። ሰሚዕዋ ኣሎ። እሞ ክቡራት ተዓዘብቲ ስለ ምክትታልኩም ኣዚና ኢና ነመስግን። ናይ ሎሚ ሰሙን መደብ ኣብዚ ንፍጽም ኣሎና። ክፍትኖ ዝጸናሕኩ ድማ ማቶኔላ ናይ መንደቕ፣ ንዑ ክፍትን ጸኒሐ ምስ በረኸት ሓወይ። ከምዚ ዝረኣኹሞ ድማ በቲ ዝሰራሕክዎ ናይ መጀመርያ ግን ከኣ እሱ ኣዝዩ ስለ ዝዓገበ የሕሊፉኒ ኣሎ። ደጊመ ስለ ምክትታልኩም ኣዝየ የመስግን። ዝመጽእ ዘሎ ሰሙን ክኸውን ምርኻብና። መን ይኽእሎ? እዚ ክእሎ ይኽእሎ። ሰላም።